ተሓጒሰ በዛ ናይ ሚኩሲ። እወ። ፈንቅል ሓወይ ብልቢ። ብሓቂ እዚና ንሕና ንደሊ፣ ሰለስተ ኣርባዕተ መዓልቲ ስራሕካ ገዲፍካ፣ ግዜኻ ሰዊእካ ቆራጥ ሓወይ፣ ንተሓጋገዝ። ጽጉማት ኣሕዋት ኣለውና፣ ጽጉማት ኣዴታት ኣለዋና፣ ኣሓት ኣለዋና። ካብታ ዘላትና ቆቁሩብ ንስደድ፣ ቆቁሩብ ዓቕሚ ዘለዎ እሓግዝ። እቲ ዝሕገዝ ብሩኽ መዓልቲ ውዕል ተሓጒሱ፣ እቲ ዝሕግዝ ከኣ ንጽድቂ ንበረኸት ንኾነ ኢልካ ከምዚ ምግባርካ ኣዝዩ ዓቢ ስራሕ እዩ። ኣዝዩ ጻማ ዘለዎ ስራሕ እዩ። ሰብ ኣብ ጸወታ ከማን፣ ኣብ ካልእ ጸርፍን ገለን ከማን ክሰድድ ዝውዕል ብጣዕሚ ደስ ዝብል እዩ። እስኻ ጻማኻ ኣብ ሰማይ ርኸቦ ቆራጥ ሓወይ። ብሓቂ ብዘይ ቀልዓለም ኣነ ደስ ኢሉኒ። ንሕና ዓበይቲ ከለና ከማን ከምኡ ኣይሓሰብናን። ክብሪ ሃብካ ቆራጥ ሓወይ ብጣዕሚ። እወ። ኣሰይ፣ ኣሰይ፣ ኣነ ወዲ ኣሰይ። ንስኻ ደኣ ብጫ ዝህልወ ክኸውን እንዳ ምመጻእና። ዋ። ወይ መስገን ኣምላኽ። ብልዑ፣ ብልዑ። እወ፣ ንበልዕ ኣለና፣ ሚኩ ሓብተይ። እንኳዕ ከምዚኣ ኢልክን ወዓልክን። እንቋቑሖ ዳ እንሀለካ ቆራጥ፣ እቲኣ ሓንትስ ገጀፍካ እያ። እወ፣ እወ፣ ማንታ ሒዛ ዘላ። ኣቤት፣ እዚ እዩ ደኣ መድብሉኻ ርአ፣ እዚ እዩ። ሸይጣን ርሑቕ ስፈር ክኸይድ እየ፣ ንኸዓ ስጋ ገዚአ ካብዚኣ ፈንቅል ቅልው ቅልው ኣቢለ ክበልዕ እየ። ኣኽለካይ ምስ ድንሽ ጌርካ ሓደ ርብዒ ኪሎ፣ ፍርቂ ምዃን ግበሮ። ኣነ ፍርቂ ዓዲገ ኣለኹ። ኪሎ ኣይክገዝእ እየ ፈንቅል ሓወይ። ብኪሎ? እንታይ ደኣ ደሊኻ? ክገዝእ እየ። ውይ፣ እንታይ ክትገብሮ ብኪሎ ደኣ ክላ ትቐርድዶ? ደሓር ኣብቲ ፍሪጅ ምስ ነቐጸ እንዲኻ እሞ ሕማም ኮይኑ ደሓር ክተውጽኦ። ላላ፣ ብሓንሳብ ሰሪሐ ኣኸላ ፈጨቕ ፈጨቕ ከብለን እየ ክበልዐን እየ ብደይ ባኒ። ኪሎ ምሉእ ብሓንሳብ ክትሰርሖ? እንታይ ደለዋ ኪሎ? ቀላል እያ፣ ውሕድ እያ። መንፈስ ቅዱስ፣ ኣነ ዛደይ ናይ 6 ቅርሺ ገለ ድዕድግ። ዳርጋ ፍርቂ ድዕድግ። ሽዑ እታ ፍርቂ ኣቐምጣ፣ እታ ፍርቂ ኸኣ ድንሽ ገይረ ሰርሓ። መረቕ ክኾነለይ ናይ ድንሽ መታን። ድንሽ እኮ እያ ትገብራ ቆራጣ ሓወይ። ጾም ዲና ዘለና ደኣ ድንሽ ተእትወላ። ኣንታ ክበዝሓልካ ከምኡ ኢኻ ትገብሮ። በይኑ ጽቡቕ ኣይኮነን። ስጋ ጥራይ በይኑ ከም ቆራጣ ሓወይ፣ ርሑስ ኣውደ ዓመት ክብለኩም እየ ኣትየ። ርሑስ ኣውደ ዓመት። ሕራይ፣ ሕራይ። መርሓባ ሚኩ ሓፍተይ። ርሑስ ኣውደ ዓመት። እንቋዕ ደስ በለኪ፣ እንቋዕ ደስ በለና። ቴንክ ዩ፣ ካኢልና ኢና። ኣሜን፣ ኣሜን። እተን መሓዙትኪ ኸ በጺሕወን ድዩ? እተን ኣብ ጥቓኺ ዘለዋ፣ ከምኡ ብኣምሆ ኣብዚ ዘለዋ ደልክና በጺሕወን ደሰንከ? ናተን እኮ ከምዚ ብክስታይ ብስእሊ ብቪድዮ ክሰደልካ ኢለሲ፣ ናትካ ኣይሰድድን እዩ። ደውዓል ኣውደ ዓመት ድዩ? እወ። እወ፣ ደሓን፣ ደሓን፣ ወላ ሓንቲ እንኳዕ ጥራይ በጽሐ፣ ንሱ ደድልየና ሚኩ ሓብተይ። ርሑስ ኣውደ ዓመት ደጊምና ደጋጊምና። እሺ። እንኳዕ ተሓጎስክን ወዓልክን። እንኳዕ ምስ ደቅኽንሲ ተሓጎስክን። እወ፣ ብጣዕሚ ተሓጒስና፣ ደስ ኢሉና። ናይ ኩላትና በጺሑ። ገረም ሚኩ ሓብተይ። ኩሉ ግዜ ኣውደ ዓመት፣ ኣውደ ዓመት ክሳብ ብህይወት ዘለና፣ ከምዚ ክሳብ ኣብዛ ምንባር ዘለና። ሕጂ ኺዲ፣ ኪዲ ምስአን ኣዕልሊ። እሺ። ርሑስ ኣውደ ዓመት ዝሓውተይ፣ ምስ ደቅኺ፣ ምስ ስድራኺ፣ ምስ ኩሎም መሓዙትኪ፣ ምስቲኦም ኣብቲ ዘለኽዮም፣ ርሑስ ኣውደ ዓመት። ኣሜን፣ ኣሜን፣ ይሕቢሩ። እወ። ኢሉ ሕጂ ሚኩ ሓብተይ። ቻው። እሺ፣ ቻው። ድንዱን ተወርዋሪ። ክሳድ ጸላእቱ ብጥይት መንጣሊ። ብጥይት ተቑሪ። ንሓዉ መዓርን ጠስምን መቐበሊ። ኣብ ኣሕዋቱ ብዙሕ ደርኢ ፍቕሪ። ኣኽለካ ኣባ መርያል። ነገር ፍቕረ ባህሊ። በቃ። ባህሊ፣ ጽናሕ። ብልሊ በልዋ እስከ። ቀልቃል፣ ቀልቃል ባህሊ። ወይለይ። ብፍቕሪ ሃገሩ ተቓጻሊ። ፈው ኢሉ ኮፍ ዝብል ኣብ ክሳድ ናይ ሰብ ላዕሊ። ወረ ክነጥር ከሎ ልክዕ መስል ነዞም ናይ ዓድና ነብሪ። ቻው። ኣልዕል ኣቢልኩም። ብእግሩ ከይድ ኣሎ መንኪና ስለ ዘይብሉ በዚ ሓይታ ቁሪ። ደንደን ዶ ክብሎ ደንደን ወዲ ነገደ ዝሽሙ ቅልቅል ክብል ዝመስል ሓኽሊ ድሙ። ኣኽለከ። ቆራጥ ጠግደፍ፣ ቆራጥ ቆራጽ እዝኑ። ኲናት ከይተጀመረ ዝኸይድ ሃዲሙ። እወ። ፈንቅል ዶ ክብለካ ፈንቅል መሰል። ከም ኣቦኡ ኩሉ ግዜ ዝብል ኣቦኡ ቀደም ይብል እዩ ነይሩ፣ ሓሚሙ ሓሚሙ። ኣቦይ ኣይተልዕል ግደፍ፣ ኣቦኻ ከልዕል እየ። ዋ፣ ኣሎ፣ ኣቦይ። እሞ ኣታ ደቂ። ዋ። ስምዑ እስከ። እሞ እወ። እዚ ዓመት እዚ ብሰላም ዝወዳእናዮ እሞ ኸዓ ብጥዑያትና እሞ ኸዓ ብሕጉሳትና እሞ ኸዓ እንዳተሰሓቕና ዋላ ሓደ መዓልቲ ከይሓረቕና ኣብዚ ብምብጻሕና ክብርን ምስጋናን ንፈጣሪ ኩሉ ዓለም ይኹኖ። እዞም ኣሕዋተይ፣ ሕጂ ኣሜን። ኣሜን። ወዲ ሰብ ፍንቅል ሓወይ፣ ብዛዕባ ሩባ ግን ዓባይካ ብዙሕ ዳርጋ እንዳረስዐት ትኸይድ ነይራ ኣብዚ ዕቤታ እዛ ሓቀይ። እዋ፣ ምሽ ነቦይ ሰብኣይ ትብሎ ነይራ ኢለካ። ኣቦ ሃብተ ማርያም ንዕባ ክትብሎ ጸኒሕ። ተወዳ። እወ፣ ተዘኪሮ ሃብተ ማርያም ወደይ ከዓ ትብሎ። ወላ ኣብቲ ስታይካ፣ ወላ ኣብቲ እቶም፣ እምዚ መላእኽቲ ክትዝክር ከላ ኣብ ጸሎት ሲ ሓደ ሚካኤል ጥራይ ዘኪራትም ትብል ነይራ እኳ ኢልካ እያ። እወ፣ ሚካኤል ንማርያም ኒ ኣብ ምህለላ ምሻሎ ተማሂለ እዮም ድቂ ሰዓት ዓቢያታትና ገለ። ሕጂ ምእንተ ማርያም፣ ምእንተ ሚካኤል ኣብኡ ጥራይ ትመላለስ። ኣቲ ተቐጽል እባ ኢሉ ኣቦይስ ኣለዉ ድዮም ካልኦት? እወ። ተዓቢኻ እኳ ተሓዋወሰካ እኮ እዩ፣ ሓቆም እዮም። ኣይበልጣን እየ፣ ከምዚ ስእሊ ዝምሻ ኣለካ ኣብዚ ንመፀበቂ ገዛ ገለ ኢልካ ትጥቅዖ ስእሊ ምሻ ኣሎ። ነይሮም ቆልዑት፣ ሰለስተ ቆልዑት፣ ትማቕ በል። ሰብ ቆቡዕ ነይሮም ሰለስተ። እንታይ እንዶ? በቃ ኣብ ገዛ መፅያ እንዳ ሓወይ ንግሆ ተስያ ኣጋእዝተ ስላሴ ኦባኹም ሓደራኹም ኣይትጓደፉና ኢሉ። ክንጉሕፎም ኢና፣ ክንጉሕፎም ኢና። ሰበይቲ የጋጊዋ ኣሎ ኢለ፣ የጋጊዋ ኣሎ፣ ክንጉሕፎም ኢና ኢለ። ጉሒፍካ ኢለ ነዛ ክትቅየመልካ ኢለ። ድግደም ጥራይ እግዚኣብሔር። ክልተ ቀነ ቀኒ ኣብ ገዛ ክልተ ቀነ ስዒማቶም። ኣጋእዝተ ስላሴ ወሓጋ። ወፃዕቲ እንዲዮም ካብ መላእክቲ እኳ እዮም ዝመስሉ። ኣበይ እዮም ሃገሮም እሶም ሩባ ትፈልጦም ዶ? ሩስያ ኮይኖም ስምዑ ንዓይ ስነዞም ኣብዚ ስታይ ዝነበሩ። ዓለም ፈልጦ መዋእሎም ገዛ ክራይ ኣይከፍሉና ኢለ ከብሉ ምሳና ተቐሚጦም መዋእሎም። እቦታኹም ባጣ ናይ ጅግና ስእሊ ደይገበርናስ ናቶም ስእሊ ንገብር ኣብ ገዛና። ንዓባይ ተጋገዩ ኢለ ይገድድ። ዕቑባኹም ሓደራኹም ክትብል መስኪነይቲ። እወ ደሓን እግዚኣብሔር ነቲ ልባይ ድርኢ እምበር እሶም ደኣ እንታይ ገበርቲ? እዋ። እሞ ኣጋእዝተ ስላሴ ኣብኦም እያ ጸሎት ትገብር ነይራ ሩባ ሓወይ። ወይ ደኣ በቃ ዝገደደ ክትቅየመና የለን እምበር ኣነ ክድርብዮም ሓሲባ ደንጊጻትኒ። ተረዲኻኒ? ክስታይ ወላ ሓንቲ እያ ዘይትፈልጥ። ሓደ ግዜ ኸ መጽሔት ሒዘ መጽየ። ሕጂ ኣብቲ ላዕሊ ናይ ኢሳያስ ስእሊ ነይሩ። ዓባይ እዚ መን ኢለያ? ኣይ ሃብተ ማርያም ወደይ ውጁህ። ኣቦይ መሲልዋ እኮ እዩ። ኣይ ግርማ፣ ኣቤት ግርማ ትብል። እሞ ቤተክርስትያን መሲልዋ መስጊድ ከይዳ ትጸለየትሉ ሳይሰኣኒ። ዋ፣ ከይንዛረብ ኢልና እምበር ካብ ከረን እኮ ይመለስና ኢና። ኣይ ሃብተ ማርያም ወደይ ውጁህ። እዚ ኩሉ ጀለብያ ዝገበረ ምስ ረኣያት ብሩኽ ዓዲ ዝደኣ ካህናት ጥራይ እንዲ ካብዚ ኣይወፅን እየ ናብ ከረን። በስመ ኣብ ወመንፈስ ቅዱስ ኣምላኽ። ከይዳ ኣይትፈልጥን እያ፣ ገይሻ ኣይትፈልጥን እያ። ተረዲኻኒ? ሓወቦይ ካብ ሱዳን ጠርኒፉ ንኽትሪ ከረን ከይዳ። እዋ። እታ ሞፋ ወሪዳ ክሳብ ገዘባ እንታይ ትኸይድ ተረዲኻኒ? መዓት ጀለብያ ዝገበረ። እንታይ ብሩኽ ዓዲ፣ እንታይ ቅዱስ ዓዲ ጥራይ ካህናት ትብል። ተረዲኻኒ? ኣይትፈልጥን እያ መስኪናይቲ። ትሳለሞም ነይራ ትኸውን። ዓባይና ሽኮር። እውን ድያ፣ ኣብ ዓዲ ክልተ ሰለስተ ካህናት ጥራይ እያ ትፈልጥ፣ ጀለብያ ትኸድን። ጀለብያ ድዩ ተናጊርዋ? ሂዳ። ብሩኽ ዓዲ ጥራይ ካህናት ትብል ነይራ። ቀሺ ዓብደላ ክትብላ። እንታይ ማዕሪዳ እዚ? ተራእይኒ እኮ ተራእይኒ ንወዲ ሓጂ ቀሺ ኢላ ክትሳለሞ። ኦይ፣ ወዲ ሓጂ ደኣ ክፍኣት ግብሪ ኣለዎ እንዲ ሳልማ። ነግራ፣ እወ። ኣነ ጸሎት ፍርቂ ምፈልጦ እዩ። ገለ በለ እምበር ወዲ ሓጃ። እዋ፣ ልዕሊአይ ዝፈልጥ። ወዲ ሓጃ። ርሑስ ኣውደ ዓመት ካብ ቁሩብ፣ ከመይ ቀኒኻ? ደሓን ዶ ቀኒኻ? ሩባ ሓወይ፣ ርሑስ ኣውደ ዓመት፣ ርሑስ ኣውደ ዓመት። ኣብቲ ሰሓቕ እንዲ ሃንደበት ህቱፍ ኢለ፣ ርሑስ ኣውደ ዓመት ምስ ኩሎም ስድራ ቤት። ርሑስ ኣውደ ዓመት ይግበረልና ሩባ ሓወይ። ኣሕቢሩ ቁሩጥ ሓወይ ኣሕቢሩ። ከምኡ ክብለካ ኢሉ ሲ ሚት ጸኒሕካ ሓንሳእ እንዶ ሚት ኣሎ ኢልናዮ። እወ ሓቅኻ ኢኻ። እወ ርሕቕ ኢለ ጸኒሐ ኣብቲ ኣኽሸይን ከይደ። እሞ እዛ ሕጂ ቆራጥ እዛ ምስ መን ደኣ ክትውዕል ኢኻ? ኣይትገይሽ እንዲኻ ኣብ ገሊኡ። ሓሊፋ እኳ ተወዲኣ ፈንቅል ከይዳ እኳ ዓሪባ ጸሓይ። ኣንታ ብሕጂ እዩ፣ ሕጂ እኮ እየን ብፍላይ ኣልድ ሕጂ እየን ዝዕድማ፣ ናይ ምሸት ከምኡ ሕጂ ኣለዓዕላ፣ ኣወዓዕያ እንድየን ካብ ሕጂ ካብ ሰዓት 4 ንድሕሪት ኢኻ ትኸይድ። ሕሩመ ኢለነስ ኣብዚ ዳ ቤት ብልዒ ከይደ ዶ ክበልዕ መስለካ? ኣብዚ እንዳ ሓበሻ። ኣልግድ ሎም መዓልቲ? ኣብኣ ከይደ ክበልዕ እምበር። ፋሉ ፋሉ ነውሪ ሎሚ፣ ኣቕሽሽቲ ተለዉ ኣብቲ ጥቓኻ ከምዚ ሩባ ክብሎ ዝጸንሑ ሰብ ጻዕዳ፣ ጎረባብቲ ተለዋኻ ሕያዎት፣ ፈተውቲ ኣብኦም ኢኻ ትኸይድ ሎሚ። ኣብኡ እዩ ቀሚስካ ድዋዓል ሎሚ። ሎሚ ዳ እንታይ ናይ እንዳ ባር ዳ ክትከደሉ እታ ቆራጣ ሓወይ? ላላ እንዳ ብልዒ እምበር። ወሱ እንድዩ በረኸት ዘይብሉ እሞ እንታይ ኸውን ኣውደ ዓመት ምድሪ ዳ ኣብኡ ክትከይድ? እንታይ እሞ ደኣ ኩሉ ሓደ ኣበይ እሞ ደኣ። ፋሉ ዋ ደይ ጽቡቅ። ኣነ ቆረጥ ሓወይ፣ እዚ ኩሉ ኣብዚ ብደቂ ኣንስትዮ ተኸቢብካ እንዳወዓልካስ ነዛ ኣውደ ዓመት ቡን ዘስትያ የለዋን። ኣነ እኳ ገርመኒ ከም ሽወደን ኣጓልድ ዘለዎ ቦታ የለን እሞ እንድዒ እሞ ኸዓ እንዳ ኩሉ ግዜ እንዳለፍለፍና ኣብ ዕላና ባምሳኽ እንዳልና ኣብዚኣ እዚኣ እኮ እያ ንዓይ ብድሮ ስሙ እንተሪፍዎ ከለኻ ኢና እኳ ንነግር። ስማዕ እንደ ፈቅል እዚኣ ኣነ ብዚኣ ነዘን ደቂ ኣንስትዮ ብጣዕሚ እየ ዝነቕፈን። ክልተ ሰሙን ተሪፉ ከሎ ጥራሕ መጻኢ ኹን ወሸለ መጺኻ እየን ዝብላ። ዋላ ኣነስ ንብዙሓት ኣውደ ዓመት ክዛወር ደይለሲ ኣይ ክገይሽ እንደ ሓፍተይ ኣላትኒ እንደ ሓፍተይ ኣላትኒ እንደ ሓወይ ኣለውኒ በቃ። ብፍላይ ሩባሲ ፈተውትኻ ብዙሓት እዮም። ኣነስ ከዛረበኩም ኢለ ኣነስ ብዙሕ ዕድመ ነይርኒ ግን ኣይከድኩን። ኣንዳ ሰብ ብዙሕ ኣይከይድን እየ። ምኸድና እባ ንሕና ሳነ እንተኸይደ ብለፅ የዋ ከይደ ተበላፃ እየ ናይ ሰሙን ኣይበሊዕ መፅእ። ቆፂርካ ክትመፅእ ቆራጣ ሓወይ ምቁፃርካ ፅቡቅ እዩ። ደብሽ ኣነ ናይ ብሓቂ ኣነ መዓት ዕድመ ነይርኒ ከም ዝበልኩም እንዳ ሰብኣይ ብዙሕ ኣይኮንኩን። ኣብዚ ሜድያ ዝዛረብ እምበር ኣብቲ ምሻሎ ኣብቲ መዓልታዊ መናብሮ ኣብቲ ብኣካል ብዙሕ ኣይዛረብን እየ። ኣብዚ ሜድያ ግን ጸሚለይ ድዩ ተኣማሚነ ድየ ብዕጽውቲ ገዛ ዘለኹ ኢለ ይፈልጥን እየ። ሄዳ ግን እንታይ ይመስለካ ሩባ ሓወይ፣ ኣውደ ዓመት ተኣኪብካ ምውዓል እንዲ ሕጂ ከዓ ተኣኪብና ውዒልና ኣለና። ኣብዚኣ ካብዚ ንላዕሊ እንታይ ንደሊ? ነዚ ዝሃበና ፈጣሪ ይመስገን። እሳ እዋ እዚ መን ረኺቦ ኢልካ ቁሩብ ሓወይ ዝረኸበ እንዳ ዝረኽቦ። እወ ካብዚኣ ንላዕሊ ኣውደ ዓመት መቸም ኣላ ይብል ነነ። ብሓንቲ እቶ ከዓ ኣንሲሓትና ሓንቲ ብዚኣ መፅያ ኣርያትና መዓት ኣፃብሕ። ካብዚኣ ንላዕሊ ኣውደ ዓመት የላ። እንዲኡ ከይድካ ተኣኪብካ ተዕልል፣ ኣብዚኣ ኮንካ ተኣኪብካ ተዕልል። እወ ናይ ኣውደ ዓመት ትርጉም እኮ እሱ እዩ። እቲ ምሻሎ እቲ ብገለ ኣጋጣሚታት ተጣፊእካ ትነብር፣ ተረሓቂቕካ ትጸንሕ፣ ገለ ተኾራሪኻ ትጸንሕ፣ ገለ ትጸንሕ። ሕጂ ኩሉ ተደምሲሱሱ ብሓባር ትውዕል። በቃ ምሽ እሱ እዩ ዋና ነገር። ብፍላይ ንግደት ዝበሃል ሲ ኣነ ንግደት ብኸምኡ እዩ ዝምስጠኒ። ምሻሎ ከምዚ ዝኾነ ምክንያት ነቲ ሕብረተሰብ መራኸቢ እዩ። ነቲ በስራሕ ድዩ ብዕዮ ድዩ ብገለ ተጣፊኡ ዝነበረ ህዝቢ ብኣካል ከም ዝራኸብ ገብር እዩ። እዚ በዓላት ማለት እዩ። ጽቡቕ ነገር እዩ። ናይ ብሓቂ መን ምሂዝዋ? እዋ፣ እዛ ንግደት ምስ ከድካ እኳ ኣይትምለስን ኢኻ ነርካ ኢሎምኻ፣ ከማ ሰሚዐ እኳ። እ? ንግደት ምስ ከድካ ብኡ ጌርካ ኣብታ ሓንቲ ዓዲ ኢኻ ትቕጽል ኢሎምኻ። ኣታ ወቲ ኮነ ኢሎም ድዮም ገይሮሞ ዋላ እንታይ ኣይርድኣንን እዩ። እቲ ታቦት ናይቲ ከባቢ እቲ ንግደታት ጥቓ ጥቓ እዩ። ተረዲኻኒ? እወ። ኣርባዕተ እንስሳ ዕለት 8 ኢለስ ዕለት 12 ሚካኤል ኣሎ። ተረዲኻኒ? 16 ኪዳነ ምህረት ኣላ። ከምኡ እንዳበለ እቲ ኣብቲ ከባቢ ዓድና ዘሎ ዓድታት ብምሉኡ ናይ ሰለስተ ኣርባዕተ መዓልቲ ናይ ሰሙን ናይ ገለ ፍልይ ጥራይ ዘሎ እቲ ንግደት። እንታይ ኩሉ ንግደት ኣብ ቀውዒ? ገርመካ እኮ እዩ። ሕጂ ኣብታ ሓንቲ ምስ ከድካ ገዛኻ ካብ ትምለስ ኣብታ ሓንቲ ዓዲ ዘሎ ክተጻፍፍ ትቕንሙ ኣብታ ሓንቲ ዓዲ ትሰግር ኣብታ ሓንቲ ዓዲ ኣብታ ሓንቲ ዓዲ ዋታ መርሱ ከዓ መርዓታት ከ ኣለካ ናይ ጥሪ። ሕጂ በቃ ካብ ገዛ ልደት ውፅእ ዝበልካ ወርሒ 2 ወርሒ 3 ጾም 4 ኢኻ ትምለስ። ኢዳ እዛ ኩላ ጓሳ ሩባ ሓወይ ነዛ ወርሒ እዚኣ ብልቢ እያ ትጽበያ። ነዛ ጥሪ ጸብሒ ክትበልዕ እኮ እያ እዛ ኩላ ጓሳ። ምኽንያቱ ብጻባ ልባ ሓሚማ ትውርሕ እዚ ኩሉ ዋርሕ። ሕጂ ብዛ ወርሒ እዚኣ እዩ ጸብሒ ትበልዕ ሰብ። እቲ ብጸባ ከዓ ልብኻ ሕማም ኢልካ ቁርጥ ሓወይ። ኣታ ንዓና እኮ እዚ ኣለቃ ዲኻ ጌርካ ኣይኮነን ዋርሳይ። ኣለቃ ዘይኮነስ መርዓ መርዓ እምበር ንኸይድ። ጥሪ ምሻሎ ቀዳመ ሰንበት ቀዳመ ሰንበትን መርዓ እዩ። ኣባና ተቐይሩ እዩ። ምሽ ማን ኣለኹም ኣብዚ ታሕቲ። ቀደም ቀደም ሰንበት ነይሩ መርዓ፣ ሎሚ ግን ሰንበትን ሰኑይን ይመስለኒ። ምክንያቱ ሰንበት ድሮ ጓይላ ስለ ዘይፅወት ድሮ ሰንበት ንሰኑይ እዩ። ከምኡ ይመስለኒ። ምሽ እስከ ብታሕቲ ፀሓፉ ምናልባት ተቐይሩ ተቐይሩ ይመስለኒ። እወ፣ ሰንበትን ሶኒን ኮይኑ ይመስለኒ መርዓ፣ ወይ ኣብ ገሊኡ ከማን ሶኒን ሰሉስን ከምዚ ክስታይ ኮይኑ ቤተ ክርስቲያን። እንታይ ኮይኖም እንዳ ቀይሮሞ መርዓ ዳሂ? ክስታይ ሰንበት ወጋሕታ ሲ ኣክንዲ ንቤተ ክርስቲያን ቀዳም ምሻለ ናብ ሰንበት ዘወግሕ ኣክንዲ ቤተ ክርስቲያን ዝኸይድ ሰብ ኣብ ጓይላ ሓድር፣ ተረዲኻኒ? እወ። ሕጂ ሰንበት ቤተ ክርስቲያኑ ውዕል፣ ምሸት ሽዑ ሶኒ ዘውግሕ ንጓይላ ከምኡ መስለኒ። ከምኡ እንድዒ ርግፀኛ ይኮንኩን ግን ሓግዙን ብታሕቲ። መርዓ መዓልቲ ሶኒ? ኣየሓድና ስራሕ ኣለዎ። እወ፣ ኣብ ታሕቲ ዓሰባ ከምኡ ይመስለኒ ኣብዚ ሕጂ እዋን ዘይተጋግየ። ስራሕ ኣለዎ እንድያ እታ ሰብ ፈንቅላው እምበር ሶኒ ደኣ መርአ እስከ ክንዲ ክንሰርሕ ኢና ኢልና ከይትሓስብሲ። ዋ፣ ሶኒ ዳ ዋላ ናይ ዋ ንዓባ ሶኒ ዘይወፈረ እኳ ዳርጋ ዝሞተ እኳ እዩ። ሶኒ ኣይብኮርን እዩ። ኣብ ምንታይ እሞ ክትወፍር ኣብ ዓድና ዳ? ሕጂ እኳ ኩሉ ግራት ተወዲኡ፣ ዓፂድ ተወዲኡ፣ ጥሪት ከዓ ኣብ ቀረባ ንፀግባ ሕጂ ቀውዒ እንተሎ። ብነብሱ ከኣምር ዋላ ስታይ መርዓሲ ሰንበት ይባህ ዝብለካ ቆራጣ ሓወይ፣ ሰንበት ተኾነ መርዓ ኮይኑ ዝስማዓካ ኣብቲ ሓንጎልና ከምኡ እንድዩ። ክላእ ፀብሒ ጥራይ ይረኸብ እምበር ኩሉ ሓደ ይብእሲ። እንታይ ኮይኑ ትም ኢሉ ወዲ ነገደዳ? ተደዊሉ። ስዒዳ ከይህሉ እቲያ ሓንቲ ቴሌፎን እኳ ጭጭ ትብል ፀኒሓ በታ ሓንቲ ዝዛረብ ድብል። እዎ፣ ከምኡ እዩ ዝኸውን። ደሓር ከዓ እቲ ንምንታይ ኣለኹ፣ ኣለኹ፣ ኣውደ ዓመት ኢሎም ሕፀብ ኣለኹ። ሕራይ። መነ ከዓ ክሕፀብ? ደሓር ትሕፀብ ስኻ። ኣብ ቀውዒ ዝገብርዎ ደልካዮ ቆራጣ ሓወይ ሲ፣ እዋ። እቲ ሰብ ቁሩብ እትዋት ምስ ረኸበ ነቲ እኽለ ማይ ዝኾኖ ክኸውን ብኸምኡ እየ ዝብል ኣነስ መስለኒ። እንድዒ ከዓ ካልእ ከይህልዎ እምበር፣ ምኽንያቱ እቲ ኣየት ሓንቲ የለን። ሓቅኻ ኢኻ፣ ከምኡ እዩ ዝኸውን። እወ፣ ካብ ኩለን ኣውደ ዓመታት ዝፈተኹም ኣውደ ዓመት ከይነይተን እያ። ካበየናይ ማለት እዩ? ካብዘን ኣውደ ዓመታትና። ወይ ካብዚ መንፈሳዊ ማለት ድዩ? በጀካ መንፈሳዊ ኣውደ ዓመት ኣለይ። እወ፣ በዓላት ከይብል እየ ከይተሓዋወሰኒ። ኣነስ ስታይ እየ ዝፈቱ፣ እዚ መስቀል እየ ዝፈቱ ቆራጣ ሓወይ። መስቀል ዶ? መስቀል እየ፣ እወ፣ መስቀል እየ ዝፈቱ ነይ። ብኸመይ? ኣብ ዓዲ ቀደም መስቀል ክኸውን ከሎ ኣብቲ ግዜ ሆየ ሆየ እወ። ኣልድ ነይረን ደቂ ገዛውትና ንኣሽቱ ከለና ምስአን ንፃወት ነርና ሰለስተ ለይቲ ገለ መለ። እወ። ሕጂ ደቂ ዝኾነ ሰብኣይ መንፈስ ቅዱስ ዝሃደመ ሰብኣይ ካልእ ከይትምሳል። ዋ፣ ኣንታ ርባ፣ ይገርመ። ብኸመይ እንታይ ሓቲትኒ ነግሮ ኣለኹ። ብኸመይ ኢኻ ትፈቱ ኢልኒ። ይቆረጥ ሕቶኛ ሓቲትካ። እወ። በቃ ሕጂ ሩባ ሓወይ ኣነ እንታይ ኣሎ መስለካ? ምስአን ኣዝዩ ኣዝዩ ምቁርን ጥዑምን ግዜ ኢና ኣሕሊፍና ምስተን ቆልዑ። ሕጂ ብኸምኡ ከምዚ ክሳዕ ሕጂ ደይዓበኹ ዘለኹ ኮይኑ ዝስምዓኒ። እቲ ናይ መስቀል ኩነታት ኣብዚ ሓንጎለይ ይመላለሰኒ። ሓቂ ብኸምኡ እየ ኣዝየ ዝፈትዎ ንመስቀል። ክዳን ከኣ ትኽደን ንእሽቶ ኮንካ ሽዑ ብዙሕ ተዘክሮታት ኣለዎ። እዚ ናይ ፋስጋ ገለ ማለት ክታይ ሽሙ ናይ ዕብይ ኢሎም ገለ ብዙሕ ኣይፍለጠካን እዩ። እቲ ግን ክዳን ኣለዎ፣ ባስታ ትበልዕ ኣብቲ ኣዋፂእካ፣ ምስተን ኣልድ ናይ ገዛውትኻ ቁሩብ ትተሓሓዝ ምስ ከምኡታት እየ። ብኻልእ ኣይኮንኩን፣ እዚኣ እያ ናተይ። ጽብቕቲ። ሩባኸ? ሩባ ሕቶ ሕጂ፣ እወ። ከሳይ ይቕሩ፣ እዚ ቅዱስ ዮሃንስን ንግደትን እዩ ደስ ዝብለና። ምኽንያቱ ኣብ ክልቲኡ ግድን ኢኻ ትኽደን ክዳን፣ ግድን ማለት እዩ። እወ። እቲ ካልእ ግን ንኣብነት ልደት ኣሎ። ሕጂ ልደት ብዙሕ ንኣሽቱ ኢና ምሻ ኣለካ። ብደረጃ እምነት ዓሚቕና ንፈልጦ ኢና፣ ምስጢሩ ካልእ ኣይንፈልጥን ኢና። እወ። እንደገና ኣብ ቅዱስ ዮሃንስን ኣብ ንግደትን ጓይላ ትፃወት ኢኻ። ኣብቲ ካልእ በዓላት ኣይትፃወትን ኢኻ። ከምቲ ኣነ ትፈልጦ ማለት እዩ። እወ። ፋሲካ ከዓ ዋላ ሓንቲ ጥዋፍ ክንውልዕ ቤተክርስትያን ከይድ ገለ እየ ዝዝክሮ። ንግደትን ቅዱስ ዮሃንስን ግን የግድ ክዳን ስለ ትኽደን ኣመና ኢኻ ትፈትዎ። በቃ ኣብኡ ክዳነይ ይፅብቕ፣ ናተይ ከምዚ፣ ናተይ ከምዚ ክትብል ኢኻ ትውዕል ንኣሽቱ ኮይና። ነዚ እየ ፅቡቅ ገይረ ዝዝክር ነዚ ክልተ። በዓል ልደት ኣነ ከም በዓል ኣይዝክሮን እየ፣ ብዓዲ ልደት ከም በዓል ጭራሽ ኣይዝክሮን እየ። ኣነ ከዓ ቆራጠኸ ናትካኸ? ካባኹም ትፍለ የብለይን ኣነ ወላ እዚኣ መስቀል እንድየ ዝዝክራ። መስቀል እያ ባህ ትብለኒ፣ ወላ ሕጂ ወላ ኣብዚ መስቀል እያ ባህ ትብለኒ። እቲ ምንታይ ሲ መስቀል ክኸውን ከሎ እቲ ጉስነት ብመጠኑ ቀሊል እዩ። ኣብ ዓዲ ፅጋብ እዩ፣ ኩለን ጥሪት ወላ ክትሪአን ባህ እየን ዝብላኻ፣ ኩሉ ወላ ሰብ እዩ ፅቡቕ ሽዑ ኣብ መስቀል። ሰቡ ጥሪቱ ወላ እቲ ከባቢ ኩሉ እዩ ፅቡቕ። ሕጂ ብኸምኡ ደስ ዝብለካ። ካልኣይ ዘይርስዓ ከዓ ብቀንዲ መፍተዊተይ ከዓ ቀዳመይቲ ባስታ ዝበላዕኩላ ኣነ ኣብ መስቀል እያ። ኣብ ውፃእ ኣቢልናቶም ቀለዋዓውትን ነበርና ሽዑ ኩላትና ውፃእ ግብጃ ጌርና ባስታ ገዚእና ኣይርስዓን እየ። ላታ ደፍልሐትልና ፀግያ ትበሃል ኣብኣ ከላ ኣፍሊሓትልና ባስታ ባስታና ጌርና ውዒልና ዓሲር ገዚእና ዓሲርናን ባስታናን ጌርና ከብድና ምልእ ኣቢልና። ሕጂ ኣብ መስቀል ስለ ዝበላዕክዋ ባስታ ኩሉ ግዜ መስቀል ኮይና እያ ትስምዓኒ ንዓይ ባስታ። ክሳብ ሕጂ ከዓ ዝፈትዋ ብልዒ እያ እሳ። ባስታ ኣብ ኤርትራ ዶ ጥዕም ኣታ ቆራጠ ሮባ ሓቀይ ዶ? እንታይ? ባስታ ኣብ ኤርትራ ጥዕም። ባስታ? እወ። ኣብኡ ጥዑም ኮይኑ ስምዓኒ ንዓይ። ኣይቀረብ እኳ። ክስታይ እዩ። ሕጂ ከምዚ ኩሉ ግዜ እንታይ መስለካ? እቲ ምሳኻ ሕጂ ደይሊ መዓልታዊ ምሳና ኣሎ። ደይሊ። ሲምፕሊ ሱፐርማርኬትና ገዚእና ሰሪና። ኣብ ዓዲ ግን ፓስታ መዓልታዊ መቸም ኣብ ሃገረሰብ ፓስታ መዓልታዊ የለን። ኣብ ከተማ እንድዒ። ኣበይ ድምፅ እታ ኣብ ዓመት ድያ ገለ እንድያ 6 ወርሒ። ሕጂ ኣርባዕተ ይኮና ዝበላዕክወን። ኣነ ግን ኣመና ኢኻ ተስተማቕረን ምሻሎ፣ ከምዚ ብልቢ ኢኻ ተስተማቕረን ኩሉ ምሻሎ ብወኒ ኢኻ ትበልዖ። ሕጂ እሱ እዩ እቲ ብወኒ። ኢዳ። ብወኒ ኢኻ ትበልዖ ኢሉካ። ኣነ ሲ ዋላ ዝበላዕክወን ዝክረ ነይሩ ባ። ሓንቲ ምዕልቲ ኣቦይ ሓሚሙ፣ ኣነ ከዓ ምስኡ ሓሚመ ነይረ። ኣጋጣም ነቦይ ባስታ ገይራትሉ ምስኡ ተለኪመ በሊዐ። ሓንቲ ምዕልቲ እዛ ደልኩኹም ናይ እንታይ ሽሙ ናይ መስቀል ሓንቲ ምዕልቲ ፅናሕ ዳ ኣርባዕተ ምዕልቲ እንድየን እዝክረን ኣርባዕቲአን። እወ ከምኡ ናይ ሕማም ገለ መሳሊ እዩ እሱ ኸማን። እታ ሓንቲ ምዕልቲ ከዓ ጋሻ ዝመፀ ነይሩ ብኸበሳ ሒዝልና መፂኡ። በቃ እስኻ ዳ ዕድለኛ ኢኻ ኸማን። ኣብሊዕና ቅጫ ፊኖ ከዓ ትብሉ ፀኒሕኩም። ቅጫ ፊኖ ከዓ እንታይ ኮይና? እዚ ፌራ ቅጫ ፊኖ ደኣ እታ ክንደይ ግብሩ ከፊ እዩ። ተሰንኪታ ውዒላስ ወፊረ ውዒለ ምሸት ምስ መፃኹ ሕጂ ዝሒላ ክበልዓ ክብል ዋ፣ ክሳድካ እኳ እዩ ጉንዲ ብድሕሪት ድሃርመካ ርእስኻ ፀግ ኣብለካ ከምዚ ገይሩ ዳርጋ ላስቲክ እዩ። ናብ ፕላስቲክ እዩ ዝቕየር። ጥዑም እዩ ቆራጥ ወይ ክትሪኦ ከለካ ሓቂ ባህ ብለካ እዩ። ጥዑም እዩ፣ ጥዑም ዳ ጥዑም። ዋ፣ ሂዳ። ኣዝዩ ኣዝዩ ምቁር ባህ ብለካ። እዚ ብቅጫ ዕፉን ብቅጫ ማሸላ ብቅጫ ስርናይ፣ ስርናይ እኮ ሓቂ ስርናይ ተለዎ እተሓዝዩ ፈርሻሕ ፈርሻሕ ኣይብልኒ። ፅቡቅ እዩ ስርናይ። ፊኖ ግን ዋ፣ ፊኖ ካብ ምንታይ ዝስራሕ ሩባ? ካብ ጣውላ ዝስራሕ ኣይበለናን ሓደ ሰብ። ናይ ካብ ስርናይ ሲምፕል ስርናይ እዩ። ረዲኻኒ? እወ። ስርናይ ዋላ ፊኖ ስርናይ እዩ። ቀደም እንታይ ንገብር ነርና መስለኩም? ኣነ ከምዚ ነይሮም ገለገለ ምሻለካ ደሓን ዝኾነ መነባብሮ ዘለዎም ገሊኦም ኣቦታቶም ብገለ ኣብ ግምሻ ኣሎ ወይ ኣብ ውትድርና ዘለዎ ኣብ ገለ ቅጫ ፊኖ ሒዞም ወፍሩ ምሳና ተረዲኻኒ? እወ። እወ፣ ወይ ቅጫ ፊኖ ሒዞም ንደገ? እወ፣ ናብ ምሳና ማለት እዩ። ቅጫ ፊኖ? እወ። ውይ። ልጉማት እዮም። ካብ ትረስ ካብሉ። ይቕይሩና፣ ተረዲኻኒ? ንቅጫ ፊኖ ዝሓለ ህርምዎ። ንሕና ወይ ከምዚ ወይ ንስኻ ጸባ ትቦም ሰብ ቅጫ ፊኖ ብኻ ወይ ነቲ ናትካ ቅጫ ሶም ደስ ብሎ ወይ ናትካ ብኩዖ ኸውን ብኩዖ ትፈልጦ ኢኹም ምሽ? እወ። ወላ ሕምባሻ። እወ፣ ወይ ናትካ ብኩዖ ኸውን ናቶም ቅጫ ኸውን ብኩዖ ደስ ብሎም ንስኻ ተቐይሮም ከምኡ ክንቀየር ንውዕል ነርና። ንኣሽቱ ዝነበርናሉ እዋን ማለት እዩ። ዋ፣ ናይ ገሊአን ኣንስቲ ነይሩ ቅጨአን መዓት ደጥዕም። ተለኣከን ተለኣከን ዝመፀካ። እዎ፣ ከምኡ እኳ ኣለዋ ብሩኻት ግምዕ ቢለን ዝህባኻ። ኢዳ ቁርስ ኣቢሎም ብፍላይ። ደርቁ ደኣዮም ግን ቅጫ ፊኖ ዝኣክልሲ ንመረሮ ፍርዎ። እዎ ነይሮም እኮ ምሻለካ ንኦም ሲ ከምዚ ብርቂ ዘይኮነ ምሻሎ መዓልታዊ ኣብ ገዝኦም ፊኖ ዘሎ ገለ ነይሮም ከም ዝብለካ እዩ ወይ ኣቦታቶም ኣብ ውትድርና ንኣብነት ገለ ስልጣን ዘለዎ ምዃኑ ገለ ኮሚታት ምሻለካ ሕጂ ንሳቶም ኣቦታቶም ከዓ ሓረስቶት ኣይኮኑን። ሕጂ ንሳቶም እውን ካብቲ ናትካ ንስኻ እውን ካብኦም ቁሩብ ፍልይ ዝበለ ገለ ብልጫ ኣለካ ተረዲኻኒ? ንሶም ብዙሕ ዘይረኽብዎ ማለት እዩ። እወ፣ እወ፣ እወ። ቀያየር ማለት እዩ። ወይ ጥሪት የብሎም ንሶም ንኣብነት ሰለስተ ኣድጊ ሒዙ ምሳኻ ወፍር ንስኻ ጠል ኣለዋኻ ጸባ ትቦ ቅጫ ፊኖ በካ። ቅጫ ፊኖ እታ ዋላ ምስ መሓስእ ትቕይሮ እምበር ኣታ ርባሕ ወይ? ንፈክል ሓወይ ከምዚ ናትካ ሽዱሽተ ኣድጊ ጥራሕ ሒዙ ወፍር ነይሩ ኸውን። ናስ የበሎም ገጾም ትርሓቅ።